ስም አብ ወወልድ በመንፈስ ቅዱስ ሓደ አምላኽ አሜን። ሰላም አምላኽ ብዝሓልኹም ኩራት ኣሕዋተይ ከመይ ሰንቢትኩም? ኣነ እግዚአብሔር ይመስገን። ኳዕ ድማ በፅሕኩም ቅድስቲ ቤተ ክርስቲያን ሰንበት ከምኡ ድማ ወርሓዊ በዓል ኣቦና ተክለ ሃይማኖት ሽንባይ ካብ መሓርና ቅድስት ተዋህዶ እምነት ዘይተቐርበና ስነ ፅሑፍ ነቲ ግዜ ፍለጥዎ እሞ ከም ልባማት ነበሩ። ኤፌሶን ምዕራፍ 5 ካብ 15 ክሳብ 16 ሰሎሜንን ኤርምያስን ዝበሃሉ ክልተ መሓዙት ነበሩ። ኣብ ሓደ ኣቦ እንዳኸዱ ድማ መንፈሳውነት ይነጥፉ ነበሩ። እቶም ኣቦ ድማ ትምህርቲ ምስ ወድኡ ድሕሪ ትምህርቲ ድማ መንፈሳውነቶም ዝፀባእ ነገራትን ከየጋጥሞም ይምዕድዎም ነበሩ። ሓንቲ ካብተን ዝምዕድዎም ዝነበሩ ድማ እዚኣ እያ። እቶም ደቀይ ዳውለስ ክፍትነና ከሎ ንትሕተና ዘሎ ዘይኮነሲ ልዕልና ዘሎ እዩ ዘርእየና። ካብቲ ብዙሕ ብውሕዱ ኣብ ኩልና ዝረአ ነገር እንተሃልዩ ነቲ ዘለና ፀጋ ረሲዕና ናይ ካሊእ ሰብ እንዳጠመትና ኣነሰ ምስ መን እየ ክፀበፀብ ብጣዕሚ ሕማቅ ሰብ እየ ንብል። ስለዚ ኢና ከዓ ደቂ ሰባት ንመንገዲ ዓወት ማዕዲና እንዳረአናያ ዘይንጭብጣ እንዳበልና ምክሮም ለጓስሎም። ሰሎሜን ድማ ኣስዕብ ኣቢሉ እሞ ልዕለና ዘለው እንተዘይጠሜትና ደኣ ከመይ ጌርና ኣብ መንፈሳውነት ክንምዕብል ክብል ሓተቶም። እቶም ኣቦ ድማ ፅቡቅ ኣለካ ሰሎሜን ጓል እስኪ ክሓተኩም ንክልትኢኹም ብኣካ ክጅምር እስኪ ኣብዚ መንፈሳውነት ምህላውካ ትሕጎስ ዶ? ግደፎ እሞ እቲ መዝሙር ስነ ፅሑፍ ተቅርቦ እግዚአብሔር ኣምላኽ ሕራይ ኣብዚ ናይ ህይወት ቦታ ኣምፂኡ ቃል ስለዝመገበካ ጥራይ ኣመስጊንካዮ ትፈልጥ ዶ? ስለ እተን ብኣምላኽ ንየው ተታሊለን ንገንዘብ ክብላ ግልባብን ቀሊዕን ዝሓድራ ከምኡ ድማ ይብላዕ ኣሎ ኢሎምና ምስ ዝተፈላለየ ኣወዳት ሓዲረን ሕማም ዓዲገን ዝመፃ ኣሕዋትካ ኸ ኣስተንቲንካየን ትፈልጥ ዶ? ከምኡ እውን ኤርምያስ ወደይ ስለ እቶም በዘይ ግዚያዊት ዓለም ተታሊሎም ፀጉሮም ዘይተደለየ ሕብሪ ለኽዮም ኣደዳ ሓሹሽን ኣልከናዊ መስተ እንዳሰተዩ ዓይኒ ነብሶም ዓይኒ ስድሮኦም ዝኾኑ ኣሕዋትካ ኸ ሓሲብካ ትፈልጥ ዶ? እዞም ደቀይ ስለዚ ከዓ ዳውለስ ንትሕተኻ ዘሎ ዘይኮነሲ ንልዕለኻ ዘሎ እዩ ዘርእየካ እሞ ንጠንቀቕ ክብል ዝፀናሕኹ። ስለዚ ካብ ናይ ዓለም ነገር ቃል ኣምላኽ ይሕሸና ኢልና ኣብዚ ቅዱስ ቦታ ምእታውና ጥራይ ክነመስግኖ ይግበአና። ምክንያቱ ንነገራት ዘሎ ዘዳልዮም ጥራይ ንረክቦም ማለት ኣይኮነን ዝደለናዮም ጥራይ ንረክቦም ማለት ኣይኮነን። እግዚአብሔር ኣምላኽ እንተዘይፈቂድዎ ዋላ ሓደ ክንገብር ኣይንኽእልን ኢና። እግዚአብሔር ኣምላኽ ፈቂድዎ ኣብ መንፈሳውነት ብቃል ንመላለስ እንተሃሊና ግን እዚ ዕጫ ናይዞም ክንሪኦም እግዚአብሔር ኣምላኽ ፈቂድዎ ኣብ መንፈሳውነት ብቃል ንመላለስ እንተሃሊና ግን እዚ ዕጫ ናይዞም ክንሪኦም ዝፀናሕና ሂወት ኣይክረክበናን እዩ። ድሕሪኡ ድማ ካብቶም ኣብ ዝለዓለ ደረጃ ዝበፅሑ ኣሕዋትና ክንበፅሕ እንተደሊና ነዚ ሒዝናዮ ዘለና ፀጋ ቀዲምና ክነመስግኖ ይግበአና። ምክንያቱ ዳውልስ በቲ ዘለና ፀጋ መንፈሳውነትን ኣዕቢና ኣብ ዝለዓለ ደረጃ ንከይንበፅሕ ፀጋ ከም ዘይብና ገይሩ ንነብሲ ምትሓት ፈጠራ እዩ ካብ መንፈሳውነትና ዘዘንብለና እንዳበሉ ንሰሎሜንን ንኤርምያስን ካብ ልቦም መዓድዎም። ኤርምያስ ከዓ ኣቦና ቃለ ሕይወት የስምዐና ግን ከም ፍቃድ ኣምላኽ ኣብ ዕብራውያን 13:7 ከምዚ ይብለና እዩ ነቶም ቃድሞት መራሕትኩም ዘክርዎም ንብረቶም ተጠቀምኩም ድማ ኣሰሮም ሰዓቡ ይብለና። እዚ ኸ ከመይ እዩ ክብል ሕቶ ኣቅረበሎም።
እቶም ኣቦ ድማ ቃለ ሕይወት የስምዐና ኤርምያስ ወደይ ሓደ ሰብ ቀዳማይ ክፋል ከይወድአ ናብ ካልኣይ ኣይሓልፍን እዩ። መንፈሳውነት ከዓ ከምኡ እዩ። ቀዲምካ ምዝማር ትኸውን ድሕሪኡ ከዓ መዘመር ትሐትም። ንሕና ደቂ ሰባት ግን ትኽ ኢና ነቲ ዝለዓለ ኢና ንጥምት። ስለዚ ድማ ቀዲምና ሒዝናዮ ዘለና ትሕትናን ዘለና ንጥምት ክብል ዝጸናሕኹ ክብል መለሱሉ። ኣሕዋተይ እሞ ኣነን ንስኹም ከ ነዚ ብዝተፈላለየ ካህናት ኣቦታትና ዲያቆናትን ኣሕዋትናን ከምኡ ድማ መምሃራን ኣሕዋትናን ብዝተፈላለየ ማስ ሚድያ ንረኽቦ ዘለና ዕዱል ኣመስጊናሉ ንፈልጥ ዶ? ስለ እቶም ነዚ ዕዱል ዝሰኣኑ ኸ ሓሲብና ንፈልጥ ዶ? እዚ ኣቦና ኣባኹም እዚ ኣባን ኣባኹምን ዝተርፍ ሕቶ እዩ። ስለዚ ንሕና ድማ ከይንፈርን ንምስጋና ንቕንዕና ምኽንያት መዓልቲ መጸ ስጋና ዝኣዘዘትና ክንገብረሉ ክንውዕል ከለና ከምኡ ድማ ነቲ ህያው ነብስና ዓመት ንግበረላ። ስለዚ ወገናተይ ስንቅን ምስጋና ይኹን። ከምኡ ድማ ብዝተወሃበና ትምህርቲ መስተውዐልቲ ክንኸውን ምሕረት ናይ እግዚኣብሔር ኣምላኽ ኣማላድነት ናይ ኣድና ቅድስት ድንግል ማርያም ተራድእነት ናይ ቅዱሳን መላእኽቲ ሰማዕታት ጻድቃናት ሐዋርያትን ብሓፈሻ ኩሎም ቅዱሳን ስድራ ቤት ምስ ኩላትና ይኹኑ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ሓያል ይኹን። ወለቅነጠ ምሕረት ትመለሊ አሜን።